ብሻ ለውጥ ዝመስል ስሱ ሃይመጠ ለውጥ ይመስል ሕጂ ድዓን እቲ መንእሰይ ኣብ ሬካሉ እንዳካ ግልፂ መቸን ካብ ሕጂ ኖ ብሉእ ዝኮነ መንእሰይ እዩ ዘሎ መዝናትካ ዝዳናገር የለን ገሌ የለን ኣብ መንጎ ዘናውራጃታት ብፍላይ ደም ንምፍሳስ ቀዳማይ ዝሰርሐ ካብ መጀመርያ እንተልዩ ዘይከዓ ዝሰርሐ የለን ምስላት ያቢካ ትፍል ትብል ኔርካ ኻ እዚ መንእሰይ ክፋታታን ኣለዎ ናይ ቅድም እየ ዝብሎ ዘለዎ ናይ ቅድም እየ ዝብሎ ዘለዎ ምስላት ኣብዎ ሳብ ኣይምልከተካኒስኻ ምስ መንቀራ እንታይ ፅልለኒ ኣነብሱ እንታይ ደንበግራት ሕዲጉኒ ብሓሳብ ናይ ንሳማምዑ እንታይ ደንበግራት ሕዲጉኒ ንዓይ ሰበይቱ ዘረከብካ ደንበግራት ክሕድግ ኣይክእልን እያ መሬት ክደፋ ኣይክእልን እዮእዞም ትሰዱ ዘለኹምሚይብሉሕጂ እንታይ ኣ ክብሎ ደልየ እቲ መንእሰይ እንኳዕ በረካሉ ሕጂ እታ ንስሓወይረዮእቲ ሰብ ሓሳብ ምኳኑ ርዮ ኣነስ ንዕዮ ህበይ ንዮ ሕጂ ህበይ ህበይ ኣቀዲሙ የስ ኣርባዕተ ነጥቢ ፖይንት ገለመለ ክብሎ ዝፀኒሑ ህበይ ለፅርፍቶ በልኮስ ብሉ ትሰብ ህበይ እቲ ህዝቢ ሓሳዊ እዩ በቃ ሕጂ ረዮ ህበይ ህበይ ኣንዕዳሎ ኩሉ ህበይ ክሳዕ ዝረዮ እዚ ሓሳው ትዝሚ እዚ ረዮ ኣብ ታሓት ኮይኖም ጋዳ ይብልካ ነይሮም እዚ የባልዕና እዩ ዘሎ ባዕሉ እንዳተባልዑ ማለት እዩ ንባዕሎምሮሞ ሕጂ ፅናዕ ኣሎ እስኻ ኣብዚ መፅኻ ናፈርቂ ፀፎ እዞም ኣብ ታሕቲ ሕ ከም ኢሎም ፅሑፉ ዘለዉ እዚ ሓሳቡ የባላልዕና ኣሎ ዝብሉ ዘለዉ ብምልኦም ከም ኢሎም ራይ እዩ እቲ ሓድነት ዝሰብኽ ንሓደ ሕብረተሰብ ይፀርፍ ንዚ እንዳፀረፉ ከሎ ሓደ ኢና ህዝብና ብሰላም ዝነብር ተፋቂሩ ይብል ስለዘይተራደገፍቲ እዮም ፅሑፉ ዘለዉባራዝነብር እኮ መራኸቢ ስለዘይብሉ እዩ ኣብዚ መፅኻ ብዚ ስደት ምምፃእካ ተራኺብካ ኣብዚኻ ተፋሊጥካ ህዝቢ ኤርትራ ኣብ ኤርትራ ይተፋለጥ ኢና የርካ ዘራኽብ ስለዘይነበርካ ሕጂ ተፋሊጥኪ ኣብዚ መፅኺ ተፋሊጥኪ ኣፈርቃ የባልዕኪ ካልእ ኣየባልዕኪ ተንኮልኪ ገለ መለኺ ኣብዚ መፅኺ ተፈሊጥ ኩሉ ኣብዚ ንስ ክፃረፍ ከሎና ሓደ ሓንቲ ውራጃ ሎ ፅረፍ ከሎ ጊፍት ሰብደሉ ትውዕ ንኣፈርቂ ኣፈርቂ ድዩ ጊፍት ስለለኢልካ ተሓጉስካ ትሰብደሉ ሕጂ ንኣብነት ሲ ኣነስ ከምዚ ብትዕቢት ማለት እዩ ኣም ቱ ሴክሲ ጅህበይልካ ንስምዐ ንኮይና ይስ ከምኡ ዝሓሰብቲ ኮንካ ደንኮርያካ ማለት እዩ ሉካ ሚብራታ ፅናሕሞ ክብሪ ሓወይ ክብሪ ሓወይ ፅናሕ ብቕንዕና ፅናናብሪ ሓወይናሓሰከ ናባኸ ኣነ ኣብ ነገር ኢማ ፎይ ይበለኒ ትኽኢልካ ጠምቶ ኣብ ኣኸሎ ድሕሪ ክልተ ደቂቕ ወይ ድሕሪ ሓንቲ ሰከን ትህበ ይመስል ክመፀካ እዩ ኣኸሎ መልሽሙ እዚ እየስ ጠመ ከምዚ ኢልካ ጠምቶ ኣብ ኣኸሎ ረዩ ኣነ ይፈልጥ እየ ኳዕናን ሰብኣይ ምዃነ ይፈልጥ እያ ኳዕናን ሰብኣይ ምዃነ ይፈልጥ እያ ወላ ሓንቲ በዚ ድንብርፃ ይብለኒ ኣሎ ሕጂ ካብ ተፈጥሮ ዩ ንባዕሉ ዝሕበነሉ እዩ ወሩ ኢሎምን ኢለ ይሓርቕ ሽለት ኢሎምን ኢለ ኣይቁረምርም ጭራብዕራ ኢሎምን ኢለ ክሳብ ዝርህፅ ኣይምድርን እያ ምክንያቱ ድሕሪ ባይታ እዩ ስለዝፈልጥ እያ ድሕሪ ባይታ ኣለኒ ትረዲካ ድሕሪ ባይታ ኣለኒ ኣነ ወዲ ሓረስታ ትረዲካ ተዛሪቡ ዘስምዕ መጉቱ ዝረትዕ ሰብኣይ ይዕብይኒ ዝኾነ ኮብራ መን ኢልካ ሕተን ብከምዚታትወዲሓረስታእዩወዲመወዲመጨራብዕራ ሒዙ ተባሂልካ ግን በኺኻኻ ኣይበኹኹን በኺ ክሳብ ዝርህት ዝመለሰ ኣነ ይኮንኩን ኣይበኹኹን በኺኻ ክሳብ ትርህት ጠብጥብ ክሳብ ትብለካ መሊስ ኣይበኹኹን ወዲ ክርባ ዓ ጨራብዕራ ሒዚ ዓለ ወ ኣይበኹኹን ኣነ ግብረ መሲ ነቶምኣፊርካ ሓበን ዓፋረ ተቀይርካ ሓበን ነዛይ ተቀይርካ ባይዘ ወይ ፍናን ሓወይታ ሓንቲ መዓልቲ ዝተዛረብናያ ዩቱብ ሲ ረእያኻ ፍናን ይበኸ
ዘረባ እና ደገ መሆን ፍናን ይባለ አخذ ለበ ኡዙር ቁጥል ጋር ነው ወዱ ቃዲካ ቻንሁቲ እትኖ አልም እና አልበዳ አቢቱ ቢያ ሰማን ግለምለሽ ሄድማ አንተ አይዲት ጎብሮ ወሎ ሄድ ወላ አቆ ጎብሮ ጀሚሮ ማለት ባይ ዘ ወይ ዝቆ ባ ደብተራ ካያጋገኩም ተጠንቆ ደብተራ እዚ ካያጋገኩም ተጠንቆ ደብተራ ማን እዚ ምን እዚ ደብተራ ወዘሉ ሙሳ ደብተራ አኔ ዝብዘረን አይነስ ለፎርኬት ያለህ ምን እዚ አታባይ ታልኩን ተናፎ ስለዚህ ደብተራ የሞ ደብተራ ይብቆ ነው ዝቆ ደብተራ ደብተራ ጋኒ ዝዲ ጋኒ ንቁዝ لا حول ولا قوه حكم انت حول لي دنيير سمر بعد هو حجي واي حبه الناي سمر اميدي ايتقمني سمر ايتحسو انت ودي غرفنان ايتحسو سمر ايتحسو نجرات كحباب لا يتفتن كم حجي حسو حسو انت غرف سيطا حسو كان تصقع حجي حسو دفتره دفتره ودرتسقط حسو امبا نسالها አምባ አንተ ንስሐ ደብተራ የዚህ ሪሃ ደብተራ ደብተራ ግርም ሰርሐ ዲር አይዮ ደብተራ በቃ ግርም ሰርሐ ደብተራ አዚ ገጽናይ ፍራይ ገጽናይ ፍራይ እንና እሺ አዝራ ሁዴ ሰደብተራ ገጽናይ ባናገረካ ቡነት እንደህር አብከም ቆብራ ተጠውልካ ሪሃ ያጥራክ ቡተካ والله عطو خو قصا ازو محرابو ازو قندو رعد عطو خاطر كنا نعمل حراراتو طبعا 4 محرك عامل لنا يا خبرا 74 من يخو 74 زنبي لو ما تشمو وقت ما يزفلط ويلو ما يبدقعدو يفلط ودقعدو تزاريو ميو وطو وطو ازو يرب مستطرف خميد بخيو وا وا كان فرقنا احنا حسبنا كنا فنان حوي 74 كبد عرو تسديد يمتينا هذا حسبنا بخرج بخرج زنا بشحن شعات تميت 74 انا غير 74 انت خبرتنا عندني ايه بركوتاي فتاي حتي بشحن شعات تميت سوسان شلشت تودا بخرج زنا بدري عطرا بدري كيف ما ببن بدل بدن ببن يبلك اي تحسو يبلك دحن كيف فتا دحن حنسب سنيد كسمع سنيد كما سمع قال اي تجزنا بشحن شعات تميت سبع توليدا سالسي تغزانا بشحن شعات ميت 74 توليده بشحن شعات ميت 74 شعات ان توليده اجيسي مين قال لها دفتر اسول هو مو بيطلع 74 لها الى ما يتحس دهن مدهن بركتا مصيله بخرج غزانا يفطاي دكا بخرج غزانا صبو غير يفطاي بركتا نفاسي نيري يفطاي لني ما زيت 74 اسماسي دفترا دفترا ميتا دفترا فنان ميتا تيجي انت ودي قال فنان زيت حسبات انا بقى تسكي قصدي سمع سمع 74 ودي زنبي لها ودي زنبي لها 74 فنان سيجرم جاك يا جماعه تبغى اسكو نير بحج سيدي لولو نير انا كنت انت هذا هو اسلوب ميتا لها فنان باسي نادوا انا باس ان انا زايت تك بقول كنت تحت كنت تحت بقول كنت تحت كما يصير يا اخوهم كما كما سلام سلام بخرج غزانا تفطرك فطر هو تريح هو تريح نفسي هو براو مش انت حتى ميدوس ساج دي تدورينا واو عباين يا هو حجزي سبعنا اربعتن اتي حاسوتات بيدو فدح جزانا يبو يالو جزانا بحو يالو داي جزاربو داي جزاربو كنغرو حجي دفترا داي يبلالو مسيلك انا سي زمان سياسي اجد بيلو نغرو ما طبو فقا زمان سيزي بارع كبا اسكولو سي لو تخمس سلزبس دكش از حد بصباح لو قول لو تخمسي سلزعب سبكاي متخال لو تخمس نغر يدن كترو دو دلو فقا
ታተዛርቦኩም ዘላ ስንታ ያ በቃ ስደተኛ ሐሳብ ዘምል በዚህ ሀይደን ነው ኖ ኖ ዝደምተራ ኖ ኖ ደሃን ሄጂ ቱ ስደት መናብርትና እንዲግን ዝሃ ወድምላ ደሃ ያ ወድምላ ደሃ ወድም ሜዳሃ ሄጂ ከመይትሪዮ እዚ ቁጣ ሐሳ ሐሳ ካወድላም ካሲ ወድጋ ባል እዚ እንታይ እንታይ ጎብል እንታይ እዚ አብ ህብረተሰብ ምውራድ ወድ ዘምቢል መሆኑን ከይጣምኑ ለኹም ዘላ አንተ ሀብት ስመፅን ላዓል ዘዋር ዝከይለን አንተ ስኹላ ተድርትራ ወድ ዘምቢል መሆንካ ግን እመን ኣይትኻዳ ጎብራ ድሓ ንግደፋፅና ፅና ጎብራ ሓንቲ ግዜ እንታይ መሲልካ ብርኩታ እንታይ ኢልዎ መሲልካ ብሰብዓን ኣርባዕተ ንስኻት ወዲ ጀንቢል ኢኻ ናብ ኤርትራ ሰብዓን ኣርባዕተ ዝበፅሓ ገለ ኢልዎ ናይ ሕጂ እንታይ ኣመስለካ ዘረባ ወላ ኣነ ሰሚዕያ እንዴ ኣብ 974 ሲ ሲ ማሕረስታይ ርስቲ ኣውሂብኩም ኢልዎ ኢልዎ ንጃብሪ ሓደ ወዲ መፅ ማለት ፈልቶ የ ወዲ እውን ሓደ ዓርክናይ ሕጂ እንታይ እዩ እቲ መለሳ መሬት ዝበሃል ኣሎ ኣብ ኣኩሎ ግዛይ መለሳ መሬት ከምዝኣብ 6ሸተ ዓመት መፅኻ ግብሪ ተውድኽ ሕጂ ኣብ ሰራይ ግ እንታይ ነይሩ ከምዚ ፅልሚ ድዮም ዝብሎ ወላ ርስቲ ዝበሃል ኣሎ ሕጂ ኣብቲ ፅልሚ እትው እንተኾንካ ክትሓርስ ኢኻ ኣብኡ እትው እንተዘይኮንካ ከዓ ኣይትሓርስን ኢኻ ሕጂ ትሽግር ግን ኣብዚ በዓል ጃብር ዝነብሩሉ ዘለዎ ዓዲ መሳፍንቲ ኢትዮጵያ እንድሕሪ ሓይሎም ምስ ሰራይ ማሓደር መሳፍንቲ ኢትዮጵያ እንድሕሪ ተሳዒሮም ከዓ ምሳና እዮም ዝመሓደሩ ሕጂ ኮንፊዥን ኣብዚ እዩ ዘሎ ረድኦምኒ ያ ሕጂ መሳፍንቲ ኢትዮጵያ እንድሕሪ ሓይሎም ምስራይ ይኸውን እንድሕሪ ንሶም ደኺሞም ተሳዒሮም ወይ ዕልዋ እንተተፈፂሙሎም ነቶም መሳፍቲ ኣብልዮም ነበሩ ከዓ ምሳና እዮም ዝመሓደሩ ሕጂ እቲ ሓፈሻዊ ኣዋጅ ናብቲ ውራጃ ምስ መፀ መለሳ መሬት ክምለስ ከሎ ከም ዜጋታት ወይ ከምቲ ኣካላት ናይቲ ምሕደራ ከም ሰቦም ዕርፎም ሒዞም ክፅበዩ ክሳብቲ መሬት ዝሸርሸር ኮፍ ኢሎም እዮም ፅበዩ ከም ሰቦም ሕጂ ኣገላልፃ ግን እንታይ ኣሎ እሱ ማሕረስታይ ኣውሂብኩም ክበሃል እየ ሰሚዐ ኣነ ግን መሬት ዘይብሉ ሰብ ኣብቲ ዓዲ ኮፍ ክብል ኣይክእልን እንታይ ሓሪሱ ኮነ እወ ክሳብ ሽዑ ግን ብርኩታ እንታይ ስለዝኾነ እዮም ከሊኦ ሞ ካበይ ስለዝመፀ ኣይተኸልአን ኣይተኸልአን ሕጂ ኣብቲ ካበይ ስለዝመፀ ኣውሂብዎ ኣውሂብዎ ይኮነን እንታይ እዩ ተባሂሉ መስለካ ከምዚ ናይ ለኒን ምሻሎ ምሕደራ ከምዚ ናይ ለኒን ሲ ዝኾነ ሰብ ናይ ፅናሕ ክነግረካ ጀብሃ ሒዛቶ ዝመፀት ሓሳባት ነይሩ ሕጂ ንሱ እንታይ እዩ ነሩ መስለካ ዝኾነ ሰብ መሬት ክሕዝ ኣለዎ ኣብ ዓዲ ኢላ ኣብታ ዝነብረላ ዓዲ መሬት ክወሃብ ኣለዎ ከም ሰብ ክነብር ክኽእል ኣለዎ ኢላ ሕጂ እቶም ከምኡ ሕጊ ዘውፀትሎም እቶም ኣገልገልቲ ዝነበሩ እዮም ጃብር ግን ወዲ ጭዋታት እዩ ብባህርያቱ ክፀርፍዎ ትኽእሉ እምበር ወዲ ምላት ወዲ ጭዋታት ብርኩታ እታ ነገር እንታይ ካ ተሓባብሉሉ እንታይ ዘረኸባ ኣለኩም ዋ ኣይ ሓባበልኩዋን ኣነሲ ታኸውንነት ነጊረኩም ኣነ ታኸውንነት መለሳ መሬት ማኣስመፂ እዩ ርስቲ ማኣስመፂ እዩ እየ ዝነግረኩም ዘለኹም እምበር ሕጂናትና ርስትና ኣይተደየሰን ኣይፍቀድናላ ንጀብሃ ኣብዚ ተፀጊዑ ኣሎ ተዋሂብዎ ነይሩ እምበር ኣብታ ሕጊ ግን ኣይተዋሃበቶን ተዋሂባቶ ጥራሕ ዘይኮነስ ይብለካ ተዋሂባቶ ጥራሕ ዘይኮነስ መሬት ስለ ዘለዎ እዩ ኣብኡ ዝነብር ነይሩ ንዓክነግረካ እቲ 74 ስዩም ሓረስታይ ኣውሂቡካ ኮኑ ወዲ ዘንቢልካ ንዓና መፂኻና ኣከምዘንቢልካ እኳ ኢልዎናይ ቁጣዕእሱ ዝበሎ ዝኸውን ኮብራ ናይ ቁጣዕ ግ ሸፍናታ ዘየና ካብ ጓዶ ክሉን እዩ ፅናሕ ሞ ክኮብርሓ ወይ ነክነግረካ ኣነ ምስ ጃብር ሲ ንመላለሲ እንዲዳ ንሻማጠት ንመላለሲ ኢና ግን ኣነ ካብ ቅድሚ እዩ ዝፈልጦ ከምዚ ሕጂ ዘይ
ኩኮነሲ ካስኮ እንዳተመቀሰ ከሎ የስፈልጦን ይራእነ እጂ ኣብቲ ቦታ ክነብር ክነብር እንድሕር ዳ ኮይኑ መሬት ዘይብሉ ሰብ ክነብር ኣይክእልን እዩ። እቲ መሬት ዘይብሉ ናበይ ዝኸይድ መስለካ ኣብ ኣስመራ ነዋሕቲ ዓረብያ ሒዙ ዘናዓብ ዘና ብዙዕ ዳጋ ሓሙስ ብታሓደ ኣንጎሎ ከለካ ሓጨው ይብላካ ብርክኻ